سلام تاني حبلي زي خبركم من فتوات تخطتلتي مدى سبوين تاي مسلمون كم تلمود ناس عز حرنا يوم حصرتن اوانا ونزبلنا مزينات حزنا لكم مسينا لنا نسنا مكتالكم نعدم فلما كانت قدرنا تفاتونا بكم كنبل إيرترا أو قداي صمرو عمل كتان إيتوبيا بترز نقفت له ترير مجلس زرقحام زرزرو كهلون أيوم بتقالي قص دما أب السودان زكايد زلو صمرو قرام زتبخله لعلواي بوليتيكانيا ترخيبو له صمرو سورو سديدو تنكرون برتي عنزوص أي مسل زرزر زينا كهلون أيوم عزازي كفلو ترحرا مريت مخانوز تنقرلو من اسي أنصار حزبي أنصار سراوي تقراي نابكوينات آياتون ربحة حزب تقراي حليفة أي هبن زبق ومرأيو سيبو عزيو بزحزن من قديه كم زترشانا تقالي تصلوم لبز سبر زينايو بزرزر نابخم كنبلوينا بيزنا زيناتنا ون عابي مدلونا تخاتي توميام بركز زوال وانا حبريتا مسانا خطرق بيخم لايك كومنت شير سبسكرايب مكبار عيد سنقرون وشتاو سلامن صدتان وحسن مقبار صلاتين ممكات حدنت متنخر كم زقبا تقليصوم ازز تقلصه وعلى صدتان دحننتن مخاتم سلامنان وحس بمقبار عوتنت حزباو مخاته بزبل مري حساب اب كتما مقلك كتما قدمه ويانا اب زكايد زلو ناي سلام وعليكم ابتو على زترخبو مختل كنتيبا كتما مقاله اي تفصح هاي كم زقلصوم هذه منجس تقرأ عبد زي تملسلم حلوات دحنة حزب تقرأ نمو حز العالم مدرخن ربن يتألف كل جلي صملهم ويشتاوش سلامن صدتان وحسن مقبر صلأت نم مكاته حدنت متنخر دما وصاني كبلهم وسيخم حبيرهم لهم عبد سلامن صدتان حز عزيو لوت از مصلو مدرخم زخونه زحبروه اي تفصهم از مدرخ السلام وشتاو حدنت متنخر بستواد عقبم مزتاي نفتوتي فنان ذهبن نصلأت دما رعد زفتري كله قال يصملهم سلازي ازو على وشتاو صقماتنا نمفتح كونه وشتاو سلامن صدتان نمرغاز زعلم قده كم زلو حبيرهم لهم صلاتي حدنت حزب تقراي نمبتان سلامنا نمزراق حزوني يسرحو كم زلو دحر متقاسم نمكل خال دما حدنتنا مستقامه وصاني كبلو حبيرهم لهم اما حدار كفله كتما قدماي ويانا ايت هايلا قبر قرقس بوقنم عبد كفله كتما زفصمو غبنات نمكل خال سلامن صدتان نمو حاسي سرح كم زلو قال يصملهم وشتاو سلامن صدتان وحسن مقبار صلاتي نم مكاته حدنت نمتنخر ازو علاتي وصانو مخانون وسيخم حبيرهم لهم ابي كفله كتما قدماي ويانا ابز حزوان بترغاغام زرأيو غبنات مس ገንዘብ መዝወር በቴክኖሎጂ ሞባይል ምትላል ከመውን አልባሳት አካላት ጸጥታ በመخدان አብልዕሊ ዜጋታት ምትላል ይፈጸም ከምዘሎ ገለጾምሎም አብቲ ወዕላ አባላት አካላት ጸጥታ ተወከልቲ ማህበረሰብ መርሕተ ሃይማኖትን ካሎትን ከምዝ ተረኸቡ ክፍለ ተኻይሉሎም ሚኒስትር ዜና ኤርትራ አይቴ የማነ ገብረ መስቀል እቲ ፓታም ኬኒሉ ዝጠቀሶ ገዛ ሰልፊ በልጽግና ኢትዮጵያ أمنات الدقفتون قصرات تحلقتم تكبرات اتسلفي نمخمخناي درت الزحالف ويوم كبل بترين قفوم تهاجره نقرابتنا تنكفت آب ملاك أرن أفريقيا زي مرقات فتر لعب مباله ناز قداي زرقا قصلو زي تفلالي نتبتات زرزيرو لهم اتياب كلتشان عصر شمونتن تسفات نبيرو لوز نبر عرق سلام إيرتران إيتوبيان دحر مززام كوينات تقري دحيرو دما بوغان إيتوبيا زقربانا يقب أن حتو عف دقا بحر إيرترا تدمير وم كلتيوم حاقرات عب كبيرو تتكمزاتو زفلات يوم أوزي زحالفة سومن من محدار واشنطن نتياب لعلي إيرترا بعسر حدن باقوزا معربوان زصعانو اقد اكل كلان مسه اسمرا زصن حزم دناتات كما حيش بموسان كالعلو مقالو زفلت يوم ايتي يمان قبر مسكال ازي دحيرو زقربو كسي منغست بلصقنان تحلقتون امنتاي فولي قداي مخوانكوا انت زي قلصم ابي زحلفو سومناتي امباس إيرترا او حبرات منغستات امريكا نتوم مزغب سباو مسلات إيرترا تقيسم نتم محياش زمدنا امريكان إيرتران زقاومو جلسات عملكيتم مجلسين أوت منبارم أيرسان تي بعشران شعتن ميازيا زي تزرقح مجلسين توم نزق وانا وجود عملكيتم باستفلالي من قد الرئيتو تاتم زقرو زلو والكسبات نسعتن تنتي تمثيلهم زقربو تخفلتي اللوبيستم مخوانم بمتقاس نتي تفتير زلو تسفاتات نمزراق ناب زبالية زي تمرس ترختاتهم تمليسهم
ጥርጣረታት ክእቱ ይፍትኑሎ ክብል ብትርወቂሱሎም ሕማቕ ኣተሓዛዝ ሰብኣዊ መሰላት ዘለዋ ምርጫ ዘየካይድ ዲሞክራሲያዊ ቅዋመ መንግስቲ ዘይብላ ነቲ ካብ ጽባሕ ናጽነታት ሒዛ ኣብ እተኸተሎ ወተሃደራዊ ምልካዊ መንግስቲ ሕዚ እውን ትቕጽል ምስ ዘላ ሃገር ዝግበር ምልዓል እገዳ መምሕያሽ ዝምድና ተስዓርነት ኣሜሪካ ዘመላኽት ንምልካዊ ስርዓት ድማ ሞገስ ዝህብ ምዃኑ ዝገልጹ ብርክት ዝበሉ ፖለቲከኛታትን ተንተንትን ተራእዮም እዮም። ኣይተ የማነ ገብረ መስቀል ኣብቲ ኣብ ማሕበራዊ መራኸብታት ኤክስ ዘርግሕዎ ጽሑፍ እምናትን ሰዓብትን ተሓለቕትን ብልጽግና ሕዚ እውን ነቲ ሱር ጠንቂ ናይቲ ኣብ ዞባ ቀርኒ ኣፍሪካ ዘሎ ቅርውላው የምኽንዩለው ብምባል ኣብ ልዕሊ ኣዲስ ኣበባ ሰለስተ ቀንዲ ቅሬታታት ኣቕሪቦም ኣለዎም። ቀዳማይ ኢትዮጵያ ምስ ሶማሊላንድ ኣብ ጥሪ 2024 ዝፈረመቶም ንኣዲስ ኣበባ ኣስታት 20 ኪሎ ሜትር ገማግም ባሕሪ ሶማሊላንድ ን50 ዓመታት ክራይ ዝሃበ መዘክር ምርዳእ ጠቒሱ እዩ። እዚ ስምምዕነት እዚ ምግሃስ ሉዓላውነት ሶማሌ ተባሂሉ ብሰፊሑ ዝተወገዘ ምንባር እውን ኣዘኻኺሩ እዩ። ካልኣይ ብጉህድ ወተሃደራዊ ምፍራሕ ዝተደገፈ ብወደብ ዓሰብ ተጠቒምካ ንኤርትራ ሉዓላዊ ግዛእታ ብምጥሓስን ወናኒ በሪ ባሕሪ ንምዃን ዝተገበረ ምንቅስቓስን ዘይተሓለለ ናይ ሚድያ ወፍርን ዲፕሎማሲያዊ ምንቅስቓሳትን ከም ካልኣይ ተጠቒሱ እዩ። ሳልሳይ ኢትዮጵያ ኣብ ኩናት ሕድሕድ ሱዳን እትገብሮ ዘላ ምትእትታው እውን ኣይተ የማነ ገብረ መስቀል ይጠቅስ። በዚ ድማ መንግስቲ ኢትዮጵያ ኣብ ልዕሊ እቲ ዞባ ከቢድ ብዙሕ ፀፍሒ ዘለዎ ሳዕቤን ፈጢሩ ምህላው ወሲኹ ሓቢሩሎም። ሰበስልጣን ኢትዮጵያ ኣሰብ እንተስ ብሰላማዊ መንገዲ እንተስ ብሓይሊ ምውሳድ ብዝብል ሓሳብ ክስገሙ ዝጸንሑ ምዃኖም ዘዘኻኽር እንትኸውን ኤርትራ ነዚ ዘይምኽኒን ኩናት ንምውላዕ ዝዓለመ ክትብል ምንቃፍ ኣይተ የማነ ገብረ መስቀል ወሲኹም ኣዘኻኺሩሎም። ኣይተ የማነ ገብረ መስቀል ብምቕጻል ነቲ ኣዲስ ኣበባ ተቕርቦ ዘላ ኤርትራን ካልኦት ዞባዊ መንግስታትን ኣብ ልዕሊ ኢትዮጵያ ኪዳን ሓይልታት ፈጢረን ውዲት ኣልማ ኣለዋ ዝብል ትርክት ነቲ ሓቀኛ ምንጪ ናይቲ ወጥሪ ንምኽዋል ዝግበር ዘሎ ግሉጽ ፈተነታት ክብል ዝገለጸ እንትኸውን ንቀርኒ ኣፍሪካ ናብ ቅልውላው ዝደፍእ ዘሎ ናይ ኢትዮጵያ ህርፋን ምስፍሕፋሕ እምበር ናይ ጎረባብታ መልሲ ኣይኮነን ክብል መግለጺኡ ዛዚሙ እዩ። ኣብ ሱዳን ፖርት ሱዳን ዝካየድ ዘሎ ርክብ ህዝብታት ትግራይ፣ ኤርትራ፣ ኣምሓራ፣ ሱዳን ብተወሳኺ ህዝቢ ዓፋር ዝሳተፈሉ ዘሎ ድሙቕ ናይ ጽምዶ መድረኽ ዘይተሓሰቡ ፖለቲከኛታት ይርከቡ ከም ዘለው ተገሊጹሎም። ንህዝቢ ኣምሓራ ወኪሉ ዝተረኸበ ድማ አንዳርጋቸው ጽጌ ምዃኑ ተሓቢሩሎም። እዚ ድማ ነቲ ዘሎ ርክብ ኣብ ምጥንካር ዝለዓለ እጃም ክህልዎ ትጽቢት ከም ዝግበር ዝተገለጸ እንትኸውን ሰሜናውያን ኣብዚ ጉዳይ እዚ ልዑል ትኩረት ከም ዝገበሩ ዘመላኽት እዩ እንዳተባሃለሉ ይርከብ። ስርዓት ብልጽግና ሰሜናውያን ኣዳኺቦም ዘበነ ስልጣኑ ውሕስ ንምግባር ዝኸዱ ዘሎ ምንቅስቓስ ንምዕጋት ጽምዶ ብሕታዊ መዋጽኦ ህዝብታት ሰሜን ኮይኑ ቅልቅል ኢሉ ይርከብ። ስርዓት ብልጽግና ኣብ ልዕሊ ህዝብታት ትግራይ፣ ኤርትራ፣ ዓፋርን ኣምሓራን ዝፍጽሞ ዘሎ ግፍዕታት ከም ዘሎ ኮይኑ ኣብ ልዕሊ ሱዳን እውን ተመሳሳሊ ሓደጋ እንዳፈጠረ ይርከብ። ካብ ባህር ዳር ዝተበገሳ ሰብልቦ ነፈርቲ ደቡብ ሱዳን ሰጊረን ኣብ ዋና ከተማ ሱዳን ዝኾነት ካርቱም መጥቃዕቲ ክፍጽማ ናይ ቀረባ እዋን ተዘክሮ እንትኸውን ቅድም ኢሉ እውን መንግስቲ ኢትዮጵያ ንሓይልታት RSF ኣብ ክልል ቤንሻንጉል ጉሙዝ ወተሃደራዊ ማዕስከር ብምህናጽ ሱዳን ኣብ ምድኻምን መፍራስን እጃሙ ሰፊሕ ምዃኑ ክጥቀስ ጸኒሑ እዩ። ንኤርትራ በሪ ባሕሪ ብዝብል ስም ምስ መሪሕነት ውድብ ሕወሓት ብዝፈጠሮ ጸገም ድማ ኣብ ልዕሊ ህዝቢ ትግራይ ጽንተት ንምፍጻም ምስ ህዝቢ ኣምሓራ ድማ ምስ ዘለዎ ቂምን ጽልእን ህዝቢ ኣምሓራ ንምጥቃዕ ዝኸዶ ዘሎ ርሕቀት ሓደገኛ ምዃኑ ዝተገለጸ እንትኸውን ህዝቢ ዓፋር እውን ካብ ክፍኣት ስርዓት ብልጽግና ክድሕን ኣይኽኣልን። ብሓፈሻ እዞም ሓሙሽተ ህዝብታት አንጸላልዎም ዘሎ ንህልውና ሓደጋ ንምምካት ኣብ ሱዳን ፖርት ሱዳን ብሓባር ዓሲሎም ኣብ ወሳኒ ጉዳይ ይመኽሩ ከም ዘለው ዝበጽሐን ሓበሬታ የመላኽቱ። ኣምባቸው ስዩም ዝተባሃለ ኣብ ሓራ መሬት ዝንቀሳቐስ መንእሰይ ብሰንኪ ዘስምዖ ተቃውሞ ከም ዝተረሸነ ተገሊጹ። ኣብቶም ኣብ ዓፋር ብሹም ሓራ መሬት ዝብል ናይ ኦህዴድ ብልጽግና ናይ ቢዝነስ ጥፋት ፕሮጀክት ሸፊቶም ዘለው ዕጡቃት ተጋሩ ናይቲ ሽፍታዊ ውዳበ ኣዛዚ ክፍለ ሰራዊት ዝነበረ ምዃኑ ዝተገለጸሉ ኣምባቸው ስዩም ኣዝዩ ብዝሕዝን ኩነታት ከም ዝተረሸነ ተገሊጹሎም። ካብቶም ኣብ ዓፋር ዝተወደብሉ ዕላማ ፍልይ ዝበለ ንሕና ምስ TDF ዓይነት ታኾስን ተጋሩ ብፍጹም ነንበዓልትና ኣይን ዋጋን ዝብል ቅዋም ብምንጽብራቕ ሎም ለይቲ ረሺኖም መሓዲሮም ክብሉ
ፍልፍላته ዝልኣኹልን ሓበሬታ ያመላኽት። እዚ ጥፍኣትን ህልቂትን ህዝቢ ትግራይ ንምፍጣን ዝተደራጀው ሓይሊ ኣብ ልዕሊ ትግራይ ሓሲብዎን ተሊሞን ዘሎ ዕላማ ንምዕዋት ኣብ ዝግበር ምንቅስቃስ እንቅፋት ኣብ ልዕሊ ዝበሎም ኣካላት ከምዚ ዓይነት ስጉምትን ተወሰደ ንፈለማውን ከም ዝኾነ ተገሊጹሎ መዚ ጉዳይ ተታሒዝዎን ብርክት ዝበሉ ወገናት ተታሊሎም ኣብ ጎኒ ዝክፉእ ሓይሊ ዝተሰለፉ ሓይልታት ናብ ዓዶም ክመጹ ሕዝውን ጻውዒት እንዳቀረበ ይርከብ። ኣብ ሱዳን ኣስታት 20 ሚልዮን ሰባት ኣብ ከቢድ ሓደጋ ጥሜት ከም ዘለው ተገሊጹ። ኣስታት 19.5 ሚልዮን ህዝቢ ሱዳን ወይ ድማ ልዕሊ 40% ካብ ህዝቢ ሱዳን ከቢድ ጥሜት ኣጋጢምዎ ከም ዘሎ ትካለ ዓለም ለኻዊ ተቆጻጻሪ ጥሜት ዘውፅኦ ጸብጻብ ይሕብር። እቲ ኣብ ሱዳን 3 ዓመታት ዝዘለቀ ከቢድ ኩናት ብዓሰርተታት ኣሽሓት ከም ዝቀተለ ከምውን ቁጠባን ሕርሻን ከም ዘዕለወ ኣስታት 14 ሚልዮን ሰባት ድማ ከም ዝተመዛበሉ ይግመት። እቲ ብውድብ ሕቡራት ሃገራት ዝድገፍ ውህድ ምደባ ምዕራፍ ውሕስነት ምግቢ IPC ካብቲ ኣብ ዝሓለፈ ዓመት ዝተገመተ 21.2 ሚልዮን ህዝቢ ሰባት ቁሩብ ዝሓደ እኳ እንተኾነ ኣብ ክፍለ ሃገራት ሰሜን ዳርፉር ደቡብ ዳርፉር ደቡብ ኮርዶፋን እቲ ሃገር ኣስታት 14 ከባብታት ገና ኣብ ሓደጋ ጥሜት ከም ዝርከቡ ተገሊጹሎ። ኣብዚ እቶም 135,000 ሰባት ኣብ ዕናው ደረጃ ዝበጽሐ ጥሜት ከም ዘለዎም ጸብጻብ TRT ኣፍሪካ ያመላኽት። እቶም ከባብታት ኣብ ዝሓለፈ ዓመት ብዓብዩ ብሰንኪቲ ብሓይልታት ቁልጡፍ ደገፍ ዝተገበረ ከበባ ከተማታት ኣልፋሽን ኩዲግሊን ዝርከቦም ከተማታት ንከቢድ ጥሜት ከም ዝተሳትሑ ጸብጻብ ኣመላኺቱሎም። ኣብ ዞባ ኮርዶፋን ከምውን ኣብ ክፍለ ሃገር ሰሜናዊ ኒያላ ከቢድ ውግእ ይቅጽል ከም ዘሎ እቲ ጸብጻብ ኣመላኺቱሎም። ውሕስነት ዘይምህላው ገደብ ተበጻሕነት ምጉዳል በጀት ናብ ብዙሕ ከባብታት እቲ ሃገር ምብጻሕ ሓገዝ ኣጸጋም ከም ዝገበሩ ዝተገለጸ እንትኸውን ኣስታት 825,000 ህጻናት ብከቢድ ሕዱር ሕጽረት ምግቢ ክሳቀዩ ትጽቢት ይግበር ክብል ብሕቡራት ሃገራት ዝድገፍ ውህድ ምደባ ምዕራፋት ውሕስነት ምግቢ IPC መግለጹ ጸብጻብ ወሲኹ ሓቢሩሎም። ናብ ቢዝነስ ዜናታትና ክንሰግር ከለና ዋጋ ነዳዲ ሕዝውን ኣብ ልዑል ደረጃ ኮይኑ ቀፂሉ ይርከብ። ሓደ ደፍድፍ በርሜል ነዳዲ ብ$107.3 ዶላር እንዳተሸጠ ይርከብ። ሕዝውን ኣብ ማእኸላይ መብራቕ ዘለዎ ወጥሪ እዚ ዝበሃል ፍታሕ ክረክብ ዘይምኽኣሉ ተታሒዙ ዋጋ ነዳዲ ኣብ ልዕል ደረጃ ኮይኑ ቀፂሉ ይርከብ። ዋጋ ወርቂ ትማሊ በሃንደበት ናይ ምቕናስ ተርኢታት ዝተረኣየሉ እንትኸውን ብ2.3 ሚእታዊ ኣብ ዝቐነሰሉ ዕዳጋ 4548.63 ዶላር ይሽየጥ ከም ዘሎ ክፍለጥ ተኻይሉሎ። እዚ ድማ ኣብ ዝሓለፉ መዓልታት ካብ ዝነበሩ ቅዋም ኣዝዩ ዝወረደሉ ኮይኑ ይርከብ። ቢትኮይን በተመሳሳሊ ቁሩብ ናይ ምቕናስ ተርኢታት ዘርአየ እንትኸውን ብ8579.19 ዶላር እንዳተሸጠ ይርከብ። ኢቴሪየም በተመሳሳሊ ብ0.45 ሚእታዊ ኣብ ዝቐነሰሉ ዕዳጋ 2256.10 ዶላር መሸጥ ዋጋኡ ኮይኑ ይርከብ። بخالي قص تمن شرف وصاي إثيوبيا بزتمت حبريتنا هذا دولار ب154 سصبر تعدقه ب150 دولار ب150 بر اندات شطيركم